ምስ ኣወል ስዒድ ኣይኮነን፣ ምስ ኢሳያስ እውን ከፍ ኢለ ክዘራረብ እኽእል እየ። ኣብይ ሒዝካ ንተጋሩ ምህራም ዝነበረ፣ ሕጂ ኸዓ ተጋሩ ሒዝካ ንኣብይ ምህራም እዩ። ናተይ ግዜ እዩ። ካልኦት ሰባት ኣሪጎም ዘሳውርዎ ዘለዉ ሓዊ ንምንታይ ኢኻ ተስሕነና ዘለኻ? ንዘለኣለም ኢትዮጵያውያን ከም ዘይኮኑ፣ ኤርትራውያን ከም ዘይኮኑ ጌርካ ኣብ ጎልጎል ምድርባይ እያ ዘላ እታ ስራሕ። ፍይ ዝበለ ይግበረልና እምበር ተገይርዎስ ከቢድ እዩ እኒሀ። ደብረጽዮን መጺኡ ዕምባባ እንዳንጸፍካ ዋላ ተቐበሎ። ከምዚ ድበሃል ሳይንስ የለን። ምድማር ድበሃል የለን። ትማሊ ርኢናዮ ኢና። ገጥ ኤርትራ ወይ ሞት። ኤርትራ ኣትያ ዩቱበራ ድያ ቲክቶከራ ብፍላይ ኣንጻር ትግራይ ተዛረበ ዘይተቐጽዐት የላ። ገሊኦም ኣብ ዓዲግራት ዝካረ ገዛ ጸኒሕዎም በቃ ዋ። ኣይ እዚ ግደፎ፣ እቲ ሓቂ መሊቑኩም ማለት እዩ። ንሕና ትግራይ ትዕወት ኣይንብል። ሓሶት ኣብዚኣ በጺሓ። ኣነሳ እየ ለመልኩን ጸማም ተዋጋኢ ይብል። ጸማም ተዋጋኢ ኣቢልናዮ። ምስቲ ዝቐትሎም ዝነበሩ ንደቅና እቲ ትግራይ ሚድያ ሃውስ። ሰማይ ኣሎ፣ ፈጣሪ ኣሎ፣ ኩልኹም ትሪኡ ኣለኹም። ነቶም ትግራይ ዝጸርፉ ዝነበሩ፣ ትግራይ ጸላኢ ትግራይ ዝመስሎም ነበርቲ መንግስቲ ኣብ ኤርትራ ኣብ ኣስመራ ኣትዩ ቀጥቂጥዎም። ጉድ እዩ፣ ጉድ፣ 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 ጉድ ኢልናኩም ማለት እዩ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ዘይሰማዕናዮ፣ ዘይተባህለ፣ ዘይተራእየ፣ ዘይተገብረ የለን። ወለድና ክምስሉ እንተለዉ ለካስ ሓቆም። ዘይተነግረ እምበር ዘይተገብረ የለን ይብሉ ነይሮም። እምቧ፣ እንታበይ ናበይ እዩ ካብ ናብ ንእሽትለይ ግዜ ዘይህቡና ንምንታይ? እንታይ ኢና ጌርናዮም? እቲ ሓደ ቪድዮ ሰሪሕና እንተይወዳእና እቲ ሓደ፣ እቲ ሓደ ሰሪሕና እንተይወዳእና እቲ ሓደ ወግዒ ዘምጽዎ ዘለዉ ባዕላቶም። ከመይ ጌርካ ባዕልኻ ናብ መፈንጠርያ ናብ መጻወድያ ገለ ከተኣቱ? ጽቡቕ፣ ገለገሊኡ እቲ ሓቂ ኣውጺኦሞ ኣለዉ። እሞ እንታይ ይበሃል ኣሎ እንዲ ኢሎም መዓንቲ? እንታይ ይበሃል ኣሎ ብዚ ሶሻል ሚድያ? እንታይ ይውረ ኣሎ? እንታይ ይበሃል ኣሎ ጥራሕ ኣይኮነን፣ ከመይ ይሰሓቕ ኣሎ ብዝብል እውን ቪድዮ ንሰርሕ ኣለና። ጉድ ርኢና። ምቕናይ ኩሉ ንምርኣይ ድዩ ዝበለ ኪሮስ፣ ሰብ ዶ ከም ነፋሒቶ ሕብሪ ይቕየር? ሕብሪ ይቕየር ድዩ? ጸሚምና እኮ በዞም ማሕበር ሕልኩሳት ይገርመና ኣሎ ድዩ ዝበለ ወዲ ትካቦ እናገረመና እዩ። ኣሚነ መኮነን ካብ ዝሃቦ ርእይቶ። ይገርመና ኣለዎ። ምግራም ጥራሕ ኣይኮነን ኣንታ እዚ ግዜ ንብል እውን ኣለና ኢና። Welcome to Shidden Reacts One. ብዝኾነ ግን እንታይ እዩ ዕርቂ ዝበሃል ናይ ሓሶት ውሽልኽልኽ ዝመስል ነገር፣ ዳሕራይ ድማ ነገር ሒዙ ከም ዝመጽእ ድማ ብዙሓት ሰባት ዘጠንቅቑሉ ዘለዉ ጉዳይ ኣሎ። እዚ እንታይ ይብል ኣሎ ስምዕዎ ክትርእዩ። ስምዕዎ፣ እቲ ሓሶቱ ፊት ንፊት ክነስምዐኩም እየ፣ ርግጸኛ እየ ባዕሉ እዚ። ክዘራረቡ ድሉዋት እንተኾይኖም ኣይትጠራጠሩ፣ ኣስመራ ኣይኮነን እንዳ ኢሳያስ ገዛ እውን ክኸድ ይኽእል እየ፣ ክዘራረብ ድሉው እስካዕ ዝኾነ። ሓራይ፣ እዚ ናይ ባዕሉ ፐርሰናል ምርጫ እዩ፣ ክኸድ ይኽእል እዩ። ክኸድ ንዘይክኸድ ንሕና ነውጻሉን በቲ ናቱ ፕሪንሲፕል ክኸድ ይኽእል ዘይክኸድ ይኽእል። ረብሓ ትግራይ ሒዝና እስካዕ ዝኸድና ማለት እዩ። ግርም። ረብሓ ትግራይ ሒዘ ምስ ኣወል ስዒድ ኣይኮነን ምስ ኢሳያስ እውን ከፍ ኢለ ክዘራረብ ይኽእል እየ። ወይለ ኣነ እኮ እቲ ናይ ዘመን እዚ መንእሰይ ሰብ ኣነ እየ፣ ጻድቃን ኣይኮነን። ራእዮ ሃይለ ደደቢት እዩ፣ ጻድቃን ኣይኮነን። እሺ። ኣነ እየ ወይ ጌታቸው እውን ኣይኮነን። ጌታቸው እውን ኣይኮነን ማለት ናይ ሎሚ ሰብ ወይ ከዓ መንእሰይ ናይዞም ናይ ቀደም ዘይኮነስ ኣነ እየ። እሺ። ናተይ ግዜ እዩ። ደብረጽዮን መንእሰይ እዩ። ራእዮ፣ ራእዮ እቲ ካልኩሌሽን፣ እቲ ካልኩሌሽን ይብለካ ኣለኹ። ናተይ ግዜ እዩ። ረብሓ ትግራይ ክሳብ ዝሓዝኩ ክኸይድ እየ። 200,000 ዶላር እንተሒዝካ ግደፎ እሞ ናብ እንታይ እዩ ዝበሃል? ናብ ገደል እውን ክትኣቱ ትኽእል ኢኻ ንስኻ። ምንም ጸገም የብሉን፣ ንፈልጠካ ኣለና። ግን ትሕልኩስና ጻድቃን ናይ ሎሚ ግዜ ሰብ ኣይኮነን ኢልና እንዲና ኩላህና። ስልጣንኩም ኣረኪብኩም ንመንእሰይ ገለል በሉ። ጌታቸው ኣይኮንካን ረሓቕ፣ ደብረጽዮን እውን ኣይኮንካን ዘስየም። እንታይ ኣፈላላያ ነይራ ደኣ? ጻድቃን ኣይኮነን ጌታቸው ኣይኮነን ኢሉ ከብቅዕ ከሎ መጨረሽኡ ማለት እዩ። ኣነ እየ ናይዚ ግዜ ኢሉ፣ በዓል ደብረጽዮን ከ እንታይ? በዓል ፈትለወርቂ ከ እንታይ? ናይዚ ግዜ ሰብ፣ መናእሰይ፣ ዕሸላት ዕድመ። እወ፣ ትኽክል ኣለኻ። ኣታ ተሓሶትስ ከመይ ኢሉ እዩ በቃ ረብሓ ከምዚ ገይሩ ግን? እወ፣ ነገሩ ተረብሓ፣ ካብ ረብሓ ንላዕሊ ኣሎ ድዩ? ጉቦ የፈራጅ ዓይኒ ያሰዋውራል እኮ ኢሎም። ቅርሺ እኮ ወሳኒ ነገር እዩ። ኣብ ናተይ ዕድመ ዘሎ መንእሰይ እቲ በዓል ግዜ። እወ፣ ንስኻ በዓል ግዜ እንድሕር ኮይንካሲ፣ ካልኦት ሰባት ኣሪጎም ዘሳውርዎ ዘለዉ ሓዊ ንምንታይ ኢኻ ተስሕነና ዘለኻ? ንስኻ በዓል ግዜ ምዃንካ ንፈልጥ ኢና። በዓል ግዜ ኮይንካ ምስ በዓል ግዜ ስራሕ። ግርም። ኣነ ንምንታይ ትዕረቑ ኣለኹም ምስ ኤርትራ ከይድኩም ኣይወፀንን ዘሎ። ዕርቂ ማለት ሰላም ዝድለ እዩ። ሒዝኩም ነተው ዘሎ ዝዓበየ ሰብኣይ ወዲ 82 ዓመት እውን ኣምፂኹም ምስተውዚ ዘሎ ሰብኣይ ዕረቕዎም። ምስ ቀዳማይ ሚኒስተር ማለት እዩ፣ እቲ ፕሬዚዳንት። ካብኡ ሰላም ክኸውን እዩ እቲ ቀጠና ብምሉኡ። በቃ ዋላ ሓንቲ ሽግር የለን። ንሕና እውን ንባዕልትና ከይድና ምስ ክልቲኦም ንተዓረቕ፣ በዚን ብጸጋምን ብየማንን። ጸጋማይ ኢድካ ሓደ ጀሪካን ሒዝካ ማይ መሊኡ ከቢዱ እንዳዛዘወካ እንዳሃለወ ከምዚ ኢልካስ በዚስ ባላንስድ ኮይነ ከይደ ኢልካ ትሓስብ? ከመይ ዓይነት ናይ ዕውራት ኣተሓሳስባ እዩ? ግን ገለገሊኡ ብጣዕሚ እዩ ዘስሕቐኒ ዘሎ ኣነ ክሳብ ሕጂ ማለት እዩ። ብዙሓት ሰባት ሕጂ ተደኒቕኩም እዮም ዘለኹ። ስሒቕና ንሓልፎ እምበር እንታይ ደኣ ክንገብሮ? ኣብዛ ግዜ እዚኣ ክሰርሓ ዝግብኣኒ ሰሪሐ። እሺ። ንህዝበይ ክጠቕሞ ዝግብኣኒ ጠቒመ እንድሕር ከይደ፣ ሌጋሲ ማለት እኮ ንሱ እኮ እዩ። ሌጋሲ ማለት እማ 200,000 ዝኣተወልካ እዩ ጮማ። እዚኣ ንዘይንፈልጣ ዝብእስ ኣብ ዘይፈልጦ ዓዲ ኮይኑ ማእሰ ኣንጽፉለይ በለ ኢሉ። መንእሰይ ኣብኣ እኒሄካ ርአይ፣ ኣብዚኣ እኒሄ እቲ በዓል ጎተና ትሪኦ ኣለኻ፣ ነዚ ክነግረካ እዩ። ልክዕ እንታይ ትገብር ከም ዘለኻ ክነግረካ እዩ። ኣወል ፍሽኽ እንተበሎምሲ ሽግር ዝተፈትሐ እዩ ዝመስሎም ዘሎ። ኣወል ግን ሽግር እዩ ዝኣስር ዘሎ፣ ሽግር እዩ ዝጥምጥም ዘሎ። ዝመጽእ ዘሎ ከዓ ንትግራይ ንኤርትራን ዝውክል ኣይኮነን። ከምቲ ቅድሚ ሕጂ ኣብይ ሒዝካ ንተጋሩ ምህራም ዝነበረ፣ ሕጂ ከዓ ተጋሩ ሒዝካ ንኣብይ ምህራም እዩ። ኣብዚ ዝጠፍኡ ድማ ተጋሩን ኤርትራውያንን እዮም። ካልእ ዝጠፍእ ዘሎ ይመስለኒ። ሴም እኮ እያ። ከመይ እዩ ንሕናሲ ጽልኢ ምስ ክልተ ሰብ ተባኢስካ ነርካ፣ ዳሕራይ ምስቲ ሓደ ተዓሪቕካ እንዳጸናሕካ እንዳሃለኻ ምስቲ ሓደ ኮይንካ ነቲ ሓደ ተባኢስካዮ እንደገና ምስቲ ካሊእ ትዕረቕ፣ እንታይ ኣፈላላዩ? ሕጂ ካብ ክልተ ሰብ ሓዲኦም ቀኒስካ ኣለኻ ማለት እዩ። ብሕውነት ደረጃ ወይ ከዓ ብሕውነት ዓይኒ እንተርኢናዮ፣ ድሓር ብረባሕ ዓይኒ እውን እንተርኢናዮ፣ እቲ ዕርቂ ኣድላዪ ኮይኑስ ዓመታት ሓሊፍዎ እዩ ካብ ዘድሊ። ሓቅና ንዛረብ ዘለና ኣብዚ ጉዳይ እዚ ምስ ኤርትራውያን ተጋሩን ክገብርዎ ዝግብኦም ነበረ ዕርቂ ሕጂ እውን ኣይኮነን። ቅድሚ 20 ዓመት እውን ነይሩ እዩ፣ ሕጂ እውን ኣሎ እዩ። ዋላ ሎም ንገብሮ ዘለና ዕርቂ እውን ሙሉእ ክሳብ ዝኸውን ኢና ንጽበዮ ዘለና፣ ትጽቢት ንገብረሉ እምበር ክኸውን ኩሉ ሰብ ትጽቢት ኣለዎ ብወገን ኤርትራን ብወገን ትግራይን። እዚ ማለት ግን ንኣብነት ንሕና ተዓሪቕናሲ ኣንጻር ካሊእ መሊስና ጠጠው ክንብል ኢና እንተኢልካ፣ እታ ሽግር ኣብ መን እያ ዘላ? ስቲል ኣባና፣ ኣብ ባዕላ ኣይወፃናን። ተወፂና ድማ መድሓኒት ንሱ ኣይኮነን እኮ። ሕገ መንግስቲ ኣፍሪስካ ገለገለ ኢልካ መወዳእታኻ ድማ ብዘይ ገመድ ቀይደ በተኽ ኮይንካ ጠጠው ንምባል ዝግበር ፃዕሪ እዚ I don't know። የኽይድ እዩ እንተኢሎም ካልኦት ሰባት ክሰምዐኩም እየ ርእይቶ ትህቡ፣ ግን ኣነ ኣይኽይድን እየ ዝብል ዘለኹ። ምክንያቱስ ከምቲ ደፊእካ ደፊእካ ንኢትዮጵያ፣ ንመንግስቲ ኢትዮጵያ ኩናት ክውልዕ ጌርካ ሚልዮናት ዘጥፋእካ፣ ሕጂ ከዓ ደፊእካ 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 ኣብይኮ ፕሪቶርያ ኣብይኩም፣ ምዕራብ ትግራይ ምምላስ ኣብይኩም፣ ኣብይኮ ገንዘብ ምሃብ ኣብይኩም፣ ኣብይኮ እዩ ዘባእሰኩም ዘሎ፣ ኣብይኮ እዩ እንዳበልካ ንግሆን ምሸትን ኣብ ከውሕን ኣብ ሑፃን እናረኸብካ ንተጋሩ ካብታ ውዑል ዘላቶም ኢትዮጵያ ብዘይ ውዑል ፈሊኻ ንዘለኣለም ኢትዮጵያውያን ከም ዘይኮኑ ኤርትራውያን ከም ዘይኮኑ ጌርካ ኣብ ጎልጎል ምድርባይ እያ ዘላታ ስራሕ። እዚኣ እውን ይዛረብ ኣለኹ ሕጂ። ግርም እዩ። እዚኣ እውን ይዛረብ ኣለኹ እየ። ሓዝዎ ኢኹም ንሓዋሩ መዝግብዋ ኢልና እስከ ንቐጽል። ከም ኣፍካ ይግበሮ። እንታይ እዩ ዝበሃል ምርቓ ዘሎ ብወለድና? ሰበይትኻ ትብሎ ይግበረልካ፣ ኣዴኻ ትብሎ ይግበረልካ ይብሉ። ኣዴኻ እንታይ እያ ትብል ኩሉ ግዜ? ዝወደይ እንተዘንጊዕኻ ንገዛ እንታይ ኮን ኮይኑ ይኸውን? መን ኮን ውዒዎ? ኣበይ ኮን ወዲቑ ይኸውን ትብል። ሰበይትኻ ድማ ምዛ መን እያ ሹማ ይሰቲ ይህሉ ይበልዕ ይህሉ ገለገለ እያ ትብል። እሞ እቶም ወለድና እንታይ ኢሎም? ኣዴኻ ትብሎ ይግበረልካ ኢሎም። ንሕና ድማ እፉይ ዝበሎ ይግበረልና እምበር እንተገይርዎስ ከቢድ እዩ እኒሄ። ኣነ ከምኡ እየ ተረዲኤ። ካብ መጀመርትኡ ጀሚረ ነቲ ጉዳይ እዚ ክርድኦ እንተለኹ ብሓደ ግዜ ንኣብነት ንሰላም እውን ግዜ የድልዮ እዩ። ንምሕሳብ ንኣብነት ግዜ የድልየካ እዩ። ቆልዓ ይተርፍ፣ ቁልዒተ ይተርፍ፣ ኩላ ብሓደ ግዜ ትጻረፍ ዝነበረት ኣፋ ገለገሊኣ ኣለስልስ ሰቢልካ እንታይ ከም ዝተረኣየ ኣይፈልጥን እየ። መቐየሮ ነጥቢ ክሳብ ክንድዚ ብጣዕሚ ፋስት ከምዚ ተርኒንግ ፖይንት ንባዕሉ ሲ ኣየና እዩ እንታይ እዩ ተፈጢሩ ኢኻ ትብል እሞ ድንግጽ ኢኻ ትብል። ድሓር ትርክባት ትውዕላት ትስምምዓት ክህሉ ይኽእል። I don't know ኣብ ውሽጢ ዝግበር ስለ ዝኾነ ምግባሩ ይገበር። ህዝባዊ ግን ይኹን። ህዝባዊ እዩ ማለት ግን እንታይ ማለት እዩ? ተቃወምቲ ሓይልታት ኢና ዝበሃሉ ዘለዉ ስቴክሆልደር ስለ ዝኾኑ ይኣትዉ ይሳተፉ። ደለይቲ ፍትሒ ኢና ዝብሉ ኣለዉ ስቴክሆልደር ስለ ዝኾኑ ኣብቲ ውዕሊ ሰላም ጠቕላላ ይሳተፉ። ከምዚ ማለት ክልተ ፋሚሊ ነይሮም ተባኢሶም ሲ ፍርቆም ነዞም ፋሚሊ ገዲፍካዮም። ምንም ኣየምፁን እዮም፣ ረብሓ የብሎም። ግደፎ ትንእሽለይ ወዶም፣ ተዓብዪ ወዶም ደሓን። እቲ ማእኸላይ ዘሎ ወዶም ምስኡ ንተዓረቕ። ከምኡ እንዳበልካ ዕርቂ ዝበሃል እኒሄ ድዩ? ዕርቂ ተኾይኑ ኮፍ ትብል ትዝቲ፣ ዝገበርናኩም ዝገበርኩም ናይ ኢልካ ተፀባፀብ፣ ብምንታይ ክንክሕሰኩም፣ ገሊኡ ብይቕረታ፣ ገሊኡ ብካሕሳ፣ ብዘየገድስ ዋላ ብስምምዕ እውን ክፍታሕ ዝኽእል ይኸውን። ናብ ዕርቂ ክትኣቱ ካብቶም ሓደ ስቴክሆልደራት ብርጌድ ንሓመዱ እዩ። ተፈትወ ተፀልአ መናእሰይ ኣለውዎ። ንምንታይ 15 ዘይኮኑ 20 ዘይኮኑ? ካልኦት እውን ብወገን ትግራይ እውን ብተመሳሳሊ ከምኡ ኣለዉ። ተቃወምቲ ዝበሃሉ ተነሓናሓቲ ውድባት ኣለዉ። ብማእኸል ኢትዮጵያ ድማ ማእኸለዋይ መንግስቲ ንትግራይ ንምንታይ ዕላማ ከም ዝደልያ፣ ንምንታይ ዕላማ ከዋዳ ከም ዝደሊ ንሱ እውን ኢድ ኣታውነት ኣለዎ፣ ብፅሒት እውን ኣለዎ። በቲ ሕጂ ዘለናሉ ኮንቴክስት ተኮይኑ እዚኦም ኩሎም ተሳቲፎም ተኣኪቦም ሓቂ እኳ ተዝኸውን ነይሩ እቲ ዕርቂ ርግፀኛ ንምዃን ሰላም፣ ዘላቂ ሰላም ውሑስ ዝኾነ መንገዲ ዝፈጥር ምዃኑ ንምፍላጥ እዞም ናትና ኣብ ማእኸል ኮይኖም ድልድል ኮይኖም ነቲ ብየማንን ብፀጋምን ዘሎም ከይዶም ኣረዳዲኦም ነቲ ብትግርኛ ነዚ ብኣምሓርኛ ኣስሚዖም ዓሪቆሞም እያ እሞ ንባዕላቶም እውን ኣብ ሰላማዊ ውሕስና ኣትዮም ብድሕሪኡ ርክባት መስሪቶም በቲ ነታ ስክላ ስክላ ዘላታ ድማ ጥቕምን ረብሓን እያ ይሽምቱ ኣለዉ ተዝበሃል ምኣመንና ነርና፣ ምኣመንናያ ነርና። ተዘይኮይኑ ግን ንባዕልኻ ሓሙሽተ ክልተ ገለ ኮይንካ እቲ ሓደ ነቲ ሓደ ክፀርፍ ይውዕል። ካብኡ ኸ ፍርቂ ዕርቂ ምስ ፍርቁ ባእሲ እሞ ትማሊ ዝገብረልካ ነበረ ትማሊ ንስኹም ውሕውሕ ኢልኩም ኢኹም ተርፉ ገለገለ እናበልካ ምስ ኣተኻ ከታብኡ ኣይበልና እንዶ ክብለካ እሞ ካብኡ መሲኩም ትሕዙና ክልተ ግዜ ዋና ውርደት ኸልቢ እዩ ምስር ግደፎ። ሕጂ ከዓ ምስ ትግራይ ክንዕረቕ ኢና ኢሎም ንተዓረቕ። ደብረፅዮን መፂኡ ዕምባባ እንዳንፀፍካ ዋላ ተቐበሎ ነገር ናብ ኣስመራ ኣትዩ ፖለቲካ ተኮይኑ ቅዱስ ነገር እዩ። ቅዱስ ነገር እዩ። ከምኡ እዩ። ትማሊ ጀኖሳይድ ገይሮም፣ ተዓሚፀናና፣ ተሰሪቕና፣ ተዘሚትና፣ ወድኡና ኢሉ ዝኸሰካ ዝነበረ፣ ሕጂ ሰላም እየ ዝደሊ ኢሉ መፂኡ እኳ፣ መፅእ። ይትረፍ ዝተባኣስካዮ ብፖለቲካ፣ ዝፈታሕካያ ሰበይቲ እውን ይቕሬታ ምሳኻ እየ ክነብር ኢላ እንድሕር መፂኣትካ ክትሓቁፋ ጥራይ እዩ ዘለካ። ከምኡ እዩ። እዚ ክትፈልጥ ኣለካ። ተዘየለ ግን ዓፍራ ወዲ ዓፍራ ብሸውዓተ ሰምሳራይ ጎጉንዲ እዝንኻ እናተፀፋዕኻ ዝመፃእኻ፣ ኣብዚ መፂኻ ፖለቲካዊ ክትከውን፣ ኣብዚ መፂኻ ሩር ክትብል ትውዕል፣ እዚ ጉዳይ ኣይርድኣናን እዩ ክትብል ድሕሪ ትሓስብ ኮንካ ኣይበሰልካን ዘለኻ። ከምዚ ጠነ ወዲ ፀፋሕ እግሪ ኣይኮነን ኣብ ኣስመራ ዘሎ፣ ወይ ኣማኑኤል ኢያሱ ኣይኮነን ኣብ ኣስመራ ዘሎ። እቲ ህዝባዊ ግንባር ዝበሃል ቃላይ ዝኾነ ምስጢር ናይ ፖለቲካ ዘለዎ እሱ እዩ ዘሎ። እሱ ዝሰርሖ ሓሲቡ እዩ ዝሰርሖ። ስኢልካ ከም ወዲ ፀፋሕ እግራ እትው ኢሉ፣ ሃየ ክስቶ ጠነሰት፣ ክስቶ ስኢልዋ ኣይኮነን ዝዛረብ። ስለዚ ብካሊእ ኣበሃህላ እቲ ቅኔ እኮ ይዛረቡና ኣለዉ እዮም። እቲ ቅኔ ሕጂ ይዝረበና ኣሎ። ኣነ ይርደአኒ እዩ ዘሎ ውስጠ ዘ ዝበሃል። እታ ብርኩታ እምኒ ኣላታ እዮም ዝብሉ እቶም ወለድና። እምኒ ከይህልዋ ከዓ ትጥርጥር። ንምንታይ? ሰራሕ ጣውላ 10 ግዜ ልክዕ ሓደ ግዜ ቆርፅ እንዲ ዝበሃል፣ 10 ግዜ ትልክዕ ትቆርፅ ተሊእካ እውን ትቆርፅ፣ ደሓን ፀገም የለን። ምስ ቆረፅካዮ ምልካዕ ዋጋ የብሉን። እንታይ ይብለና? ንሕና ገበርቲ ሓደግቲ እንዲና፣ ናይ ባዕልትና ስርሒትን ኣሰራርሓን ኣለና እዩ ዝብለና ዘሎ። ፅቡቕ፣ ኣሰራርሓን ኣሰራርሓኹምን ሓዝዋ እሞ ክንሪኣ ኢና ንሕና ከዓ ብኣግባቡ። ትማሊ ዝተሰውኡ ከይነገርካስ በዓል ጋዜጠኛ ዶ በዓል ደብረፅዮን ክመፁ እዮም ገለ ኢልካ ዘረባ። ኖ፣ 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 ኖ። ህዝቢ ኤርትራ ክነግረካ፣ ክልተ ዓይንኻ ክፈት፣ ያራዳ ልጅ። ከምዚ ድበሃል ሳይንስ የለን፣ ምድማር ድበሃል የለን። ትማሊ ርኢናዮ ኢና። ተደሚርና ኢሎም 2018 ምስ ኣብይ ህዝቢ ኤርትራ ኣብ ብኬላ ክንቀሳቀስ ከሎ፣ ብኬላ ክንቀሳቀስ ከሎ፣ እትዮም ኢትዮጵያን ከም ድሌቶም ኣብ ኤርትራ ይንቀሳቀሱ ነይሮም። ብድሕሪኡ ምስ ተባኣሱ ድማ ኣብ ኢትዮጵያ ዘለዉ ኤርትራዊ ዋጋ የክፍልዎ ነይሮም። ሜም ኣብታ ትግራይሲ 5,000፣ 10,000፣ 7,000 መን ድዩ ዝቕበሎ ነይሩ? እቲ መንግስቲ እኮ እዩ ዝሰርሕ ነይሩ ምሶም። ርኢና ግን መዓት ጉድ እኮ ኢና ርኢና። እሱ ይኮነን ማይኮ ስደት ምስ መጻና ኣብ ኢትዮጵያ ካምፒ ኣብ ትግራይ ምስ ኣተናሲ፣ ኣነ ዳ ኸይደ ሓትነይ እኮ፣ ደብረ ታቦር፣ ኣስወር ደብረ ታቦር ኣላ። ዋ፣ ዓደይ እኮ ባህር ዳር እያ ዘላ ብለኻ። ዋ፣ እታ ገሊኦም ኣብ ዓዲግራት ዝካረ ገዛ ጸኒሕዎም። በቃ፣ ዋ፣ ስድራ ኣብዚ እኮ እሺ፣ ጽቡቕ እዩ። ኣይ፣ እዚ ግደፎ፣ እቲ ሓቂ መሊቑኩም ማለት እዩ። ንሕና ኢልና እንዲና ኣይኮናን፣ ዋላ ሓንቲ ርክብ ዝበሃል የብልናን። ኣሕዋት ኣይነበርናን፣ ኣሕዋት ኣይኮናን ኢና። ደቂ ሓደ፣ ደቂ ሓትኖ ወዲ ሓወቦ ኣይኮናን ትብል ባዕልኻ። ዝካረ ገዛ ጸኒሕዎም ጓል ሓፍቶም፣ ጓል ኣዲኦም ኮይና ወሊዳቶም ትብል ባዕልኻ። መሓሪ፣ መሓሪ፣ ሚኪ፣ ኣታ ለብም እነታ ክንዲ መዓዝ ኢኹም ኣታ ንስኻትኩም ክትዓብዩ? ከጣዕሰኩም እዩ ምስ ጎበዝኩም። ግደፍ። ኣረ ናበይ ኢና ንኸዶ ለብዘን? እሺ። ገዛ ኣለና እኮ ብለኻ። እወ። ይኸዱ ምሽ? ሕጂ ንሕና ትኸይድ ናብቲ ከተማ ክልተ ሰሙን ገለ ኢኻ ኣፎርድ ተገበርካዮ እቲ ከተማ ብገንዘብ ኢኻ ሆቴልካ ትሓድር፣ ትበልዖ ትኸፍል ኢኻ ገለ። ሰለስተ ወርሒ ገለ ገይሮም ዓዲግራት መፅዋ። ዓዲግራት ደኣ ከመይ ጌርኩም ኣፎርድ ትገብሮ ደኣ እሞ፣ ተበልካ፣ ዋ፣ ገዛ እኮ ኣለና እብሉኻ። ዋ፣ ካበይ ዋ፣ ስድራ እኮ እዚኦም ነይሮም። ሓብተይ ኣለ ሓዳር ዝገበረት፣ ኣብዚ፣ ኣደ ቋልዑት ኣላ ገለ ብሉኻ። በቃ፣ እዚ ፋሚሊ። እንኳዕ ኢሳያስ ነበሩ፣ ወዳ እንኳዕ ነበሩ። የቐንየልና፣ እንገዝኦም እዮም መፂኦም። ኣፈወርቂ፣ እሺ። ወዲ ኣፈወርቂ፣ ኣብርሃ ተንቤናይ በዲኡ ይሓየቲ፣ ወድዞም መሳፍንቲ፣ ወድዞም ነጋውስ ወድዞም ክሒስኒ። ንምንታይ ክሒስኒ እንድሕር ኢልኩም፣ ኣነ ኣብ ኤርትራ ዘሎ ቀውሲ ኩሉ መራሕትና ናይ መንነት ቅልውላው ስለ ዘለዎም እዩ። ደቀባት ኤርትራውያን ንለዓል ኣንጻር ስርዓት እዚ ክብል ከለኹ ዓጋመ ኢሎም እዮም ዝጸርፉ ነይሮም። ትግራዋይ ኢሎም እዮም ዝጸርፉ ነይሮም። ኣንታ ቆማል ኢሎም እዮም ዝጸርፉ። ሕጂ ባዕሉ ነቶም ትግራይ ዝጸርፉ ዝነበሩ፣ ትግራይ፣ ጸላኢ ትግራይ ዝመስሎም ነበርቲ መንግስቲ ኣብ ኤርትራ ኣብ ኣስመራ ኣትዩ ቀጥቂጥዎም። እሺ። ቀጺዕዎም። ዘይተኣሰረት የላን። ትፈልጡ ኢኹም ሓቂ? ተዛሪብናሉ ኢና ቅድሚ ሕጂ። ኤርትራ ኣትያ፣ ዩቱበራ ድያ ቲክቶከራ፣ ብፍላይ ኣንጻር ትግራይ ተዛረበ ዘይተቐጽዐት የላን። መዓኮራ ፒንሳ ገይሮም ቆሪጾም ሞራላ ስጋዕ ትንክፍ እዩ ገይሮማ። ትፈልጡ ኢኹም፣ ከተውጽኦ ዘይትክእል እያ። ምኽንያቱ ትግራዋይ ጸሪፍካ ኣስመራ ክትከይድ ኣይትክእልን ኢኻ ኢልና። ዝንየጥሉ ዓዲ ኣለዎም ዝመጽሉ። ንዓኻ ክብሉ መንነቶም ኣይቅይሩን እዮም። ግን ዓሻ ሰብ ከምኡ እዩ ዝመስሎ። ዓሻ ሰብ እንታይ እዩ ዝመስሎ? በቃ፣ ንዓኻ ክሕጉስ መንነት ኣይቅየርን። መንነት ኣይቅየርን። ከመይ ገይሩ እዩ መንነት? ንሕና ትግራይ ትዕወት ኣይንብል። እሺ፣ እንታይ ደኣ ትብል? ኤርትራ ትዕወት፣ ተዓዊታ ከዓ ወፂኣ። በፍንጫኻ እንድሕር ክትብል ጽናዕ ግዳ። ሕጂ በፍንጫኻ ክትብል እያ። ደብረጽዮን ምስ መንግስቲ ኤርትራ ሰላም ክገብር እየ፣ ኣብይ ኣሕመድ ከዓ ንኤርትራ ክሃርም እየ፣ ንኤርትራ ክወርር እየ እንድሕር ደኣ ኢልካ ኣየን ኢኻ ትመርጽ? ነቲ ክሃርመካ ድዩ ዝበለካ ዲኻ ዋላ ነቲ ክወረካ እዩ ዝበለካ? ህልኸኛ እዩ። ንወዲ ጣባ ኣብዚኣ ከዓ ብቕኔ ገይሩ ይሓጉሞ ኣሎ። ጎያዩ ክጎይ ተኮይኑ ቅድም ትሬን ኢኻ ተግብሮ። ከምዚ ኣብ ዘበን ደርጊ ከዳዕ ዝነበረ ሰብ ዓሌተይ ከምኡ የብለይን፣ I am sorry። ህወሓት ምስ መፀ ምስ ህወሓት ዘበለ ኣብኡ ይነበርኩን፣ I am sorry። ከምኡ የብለይን፣ ኣይፍለጥኩን። ኣብዚ ሎሚ ግዜ ዝወዓለ ዘይሓድር፣ I am sorry፣ ከምኡ ይኮንኩን። ኣነ ዝለምዶ ገጥ እዩ፣ ገጥ ኤርትራ ወይ ሞት። ይርዳእኩም ድዩ? ኣነሳ የለመድኩን። ጸማም ተዋጋኢ ይብል። ጸማም ተዋጋኢ፣ ጸማም ተዋጋኢ፣ ጸማም ተዋጋኢ ኣቢልናዮም። ክነዛርቦም ኢና ክልተ ግዜ ትብል ነይራ። ሰለስተ ግዜ ኮይና ሓጂ ኣዛሪብናዮም ኢና እውን ትብል ነይራ። ተዛሪቦም ርኢና። መወዳእታ ኣነ ኣብዚ ጉዳይ እዚ ብጣዕሚ ዘስሓቐኒ ጉዳይ እንተሃለወ ማዕበል ንበይኑ። ማዕበል እንታይ ገይሩ መሲልኩም? ወዲ ጣባን ማዕበልን ናይ ክልቲኦም ጉድ ነይርዎም። ቅድሚ ሕጂ ኣረጋይ ሓጎስ ኸይዱ ኣቦኡ ንማዕበል ከምዚ እዩ ነይሩ ገለገለ ኢሉ። ኣረጋይ ሓጎስ ድዩ ወዲ ጣባ ሓዲኦም ማለት እዩ። ምስጢር ኣለዎም እዩ ዝፈልጡ ገለ ተባሂሎም ኣብኡ እዩ ኢንተርቪው ዝገብር ነይሩ። ሕጂ ከዓ ብደርጊ ግዜ ከምዚ ኢሉ ዝነበረ፣ እዚ ከዲዕ ዝነበረ ገለገለ ኢሉ ንመን እዩ ዝሓጉሞ ዘሎ ማለት እዩ? ንወዲ ጣባ። ወዲ ጣባ ከዓ ትማሊ ሰሪቑ ዝበልዐን ኣለዎ ናብ መዋጮ። ስለዚ ከዋፅእ እንተሎ ዝበልዐን ሰሪቑ ዝወሰደን ገንዘብ ስለ ዘለዎ እየን ኢሉ። ኣቧ፣ እንታይ መዓት ኣምላኽ እዩ ወደ። እሺ፣ ሶሎ ሚድያ ከዓ እንታይ ኢሉ መሲልኩም? ሰላማዊ መልኣክ መሲሉ ጻዕዳ ክዳን ምኽዳን ጀሚሩ ሕጂ። ወይለከ፣ እሞ ለብ ዘበንስ 20 ክንደይ ነይሩ እቲ ግዜ? እሞ 2025 ቅድመ ምእታዊ ድዩ ኢሉ ነይሩ? እቲ ፕሮፌት እንታይ ኢሉ ነይሩ ማለት እዩ? ሰላም ክመጽእ እዩ ድዩ ኢሉ ነይሩስ? ካልእ እዩ ነይሩ እቲ ወግዒ ማለት እዩ። እሺ፣ ግድም እስኪ። ኣረጋይ ሓጎስ። ሎሚ ገና ሬሳታት ናይ ኣሕዋትካ መርድእ ከይተገብረ፣ መቓብሮም ከይተነግረ፣ ዓይኖም ከይነጠቖ፣ ምስቲ ዝቐትሎም ዝነበሩ ንደቅና፣ እቲ ትግራይ ሚድያ ሃውስ ልዕሊ ማንም ኣበርክቶ ኣንጻር ኤርትራውነት ገበን ዝፈጸመ ናይ ሓሶት፣ ናይ ሓሶት እዩ። ኣረጋይ ሓጎስ ከዓ ማለት እዩ። It's amazing እዩ፣ by the way። እዞም ሰባት እዚኣቶም ብርጌድ ንሓመዱ ኣባላት ዝኾንኩም ብኸመይ ትኽእልዎም? ትምግልብባጦምሲ ብኸመይ ኢኹም ክትምክትዎ? ማለት ናይዚኦም ዘሎ ዳይናሚክስ ከምዚ እንታይ ዝበሃል ጌም እዩ ዘሎ ማለት እዩ። ዝኾነ ጌም ኣሎ። ንስኻ በዚ ተለኻ ገለ ብተቃራኒ ዳይሬክሽን ማለት ንሱስ ራንደም ሎኬሽን፣ ራንደም ሎኬሽን ካልኩሌት ተገይሩ ስለ ዝወሃቦ ወይ ከዓ ናይቲ ስክሪን ሎኬሽን ክኸውን ይኽእል እዩ። ንስኻትኩምስ ከመይ ኢኹም ክትፃወትዎ እቲ ጌም? ኣነ ብጣዕሚ እየ ዝሓዝነልኩም ዘለኹ ናይ ብሓቂ። እዚ ከዓ እንታይ ይብል ኣሎ ማለት እዩ? ይግልበጣ። ነቶም ኣሕዋትና ዝቐትልዎም ዝነበሩ። ንሕና ከይድና፣ ተጋሩ ከይዶምስ ንኤርትራ ኣትዮምስ ቀቲሎም። ሰማይ ኣሎ፣ ፈጣሪ ኣሎ፣ ኩልኹም ትሪኡ ኣለኹም ኣብዚ ሚድያ እዚ ከዓ ኣለኹም። ትማሊ ኣይሞትኩም፣ ኣይገዓዝኩም፣ ትርእዩኒ ዝነበርኩም ሎማዓንቲ ትርእዩ ኣለኹም። ደገፍቲ ኩኑ ተቃወምቲ ትሰምዕዋ ኣለኹም፣ እታ ታሪኽ እታ ዘረባ። እታ ሓሶት ኣብዚኣ በጺሓ። ነንንሳ ዘይትተኣማመን መንግስቲ ይብል መጽሓፍ ቅዱስ። ሕጂ ኣነ ወሳኒ ዝኾነ ጥቕሲ እየ ረኺበ። ነንባዕላ ዘይትተኣማመን መንግስቲ ኣይትጸንዕን እያ። ያ፣ ኣይትጸንዕን እያ። እዚኣ ነንባዕላ ዘይተኣማመነት እንታ መንግስቲ ኣይትጸንዕን። ርግጸኛ እየ ኣይትጸንዕን። ዘይተኣማመነትሉ ምኽንያት ከዓ እንታይ እዩ? ኣብ ሓሶት ኣብ ሑጻ ተሰርሐ ገዛ ስለ ትሃንጽ ዘላ። ኩሎም ነንባዕላቶም ተባሊዖም ሕጂ መወዳእቶም። ናይ ሰለስተ ሓሶት እዩ። ሃይለ ዕዉር፣ ስታሊን፣ ኣሉላ ሰሎሞን። ሎሚ ብዘይ ዝኾነ ይኹን ረብሓ ንስታሊን ዓዲምካዮ ዝመጽእ ለውጢ ዝመጽእ ረብሓ ነዚ ረኹራኹ ሓሳዊ ክሕሱ መዓት ክጣቕር መዓት ብርቅ ቲፒካል ትግራዋይ፣ መን ኢኻ ትብሎ? ናትናኤል ኣስመላሽ። ናትናኤል ኣስመላሽ ከዓ ዋና ሓሳዊ ተባሂልካ። Oh my God, oh my God, oh my God, oh my God። ኣይ፣ ሓሳውን ስንቂ እንዳሓደረ ይፈኩስ። ትምስላ ግን ብዘይ ዝኾነ ይኹን ነገር ኣይምስልዎን እዮም እቶም ወለዲ። ኣለዎም መሰረት። ብጣዕሚ፣ ብጣዕሚ ጠንካራታት፣ ጽኑዓት፣ መስተውዓልቲ ምንባሮም እቶም ወለድና ሎሚ እየ ዘስተውዕል ዘለኹ። ንምንታይ? ናትናኤል ኣስመላሽ ቶታል ሓሳዊ። ሓሳዊ ክብለኩም ከለኹ ብምንታይ ይፈልጦ መሲልኩም? ኣብቲ ቅድሚ ኲናት ምጅማሩ ኣብ ትግራይ ኮሮና ምኽንያት ገይሩ መንግስቲ ካብቲ ንመሃረሉ ነበርና ዩኒቨርሲታት ንዓድና እዩ ወሲድና መንግስቲ ብመኪንኡ ገይሩ። ዳሕራይ ኣብ ዓድና ኮፍ ኢልና እንዳተጸበና እንዳሃለና እጁ እቲ ኩነታት ተፈጢሩ ካብቲ ናብ ኲናት ተኣትዩ ማለት እዩ። ደሓር ክመጽእ ተለኹ ኣነ ኣጋጣሚ ካብ ሽረ እየ መጺኤ። ስለዚ ኣብ መንገዲ ዝረኣኽዎ ዝኾነ ዕጡቕ ሓይሊ የለን፣ ግን ውርድ ኢልካ ትሕት ኢልካ ኣብ ዘለዉ ቦታታት ግን ከም ዘለዉ ብደንቢ ገይረ ይፈልጥ ይሰምዕ ኣለኹ። ዕጡቓት ሓይሊ ናይ ተጋሩ ማለት እዩ ኣለዉ ይንቀሳቐሱ ተባሂሎም ሰሚዐ ይፈልጥ ኣለኹ እየ። ሕጂ ንኣዲስ ኣበባ መጺኤ ኣጋጣሚ በቲዑ ግዜ ንኣዲስ ኣበባ ምስ መጻና ኣብቲ ዓድና ዜና ወዲ ዜና ዝበሃል የለን። ኣብኡ ግን ዜና ገለ ይቐርብ ርኢና። ቀሪቡ ናትናኤል ኢንተርቪው ተገይሩሉ። ኣርኣያ ተስፋማርያም ዝበሃል ነይሩ ሓደ። ከምኡ ካሊእ ቡልቡላ ሓሳዊ እዩ ንሱ ዋላ መዓት ታሪኽ እዮም ዝፍብርኩ። ሕጂ እንታይ ኢሉ? እንዳ ሓትንኡ፣ እንዳ ኣኩኡ ዝወረደ ደኣ እምበር ዕጡቕ ዝበሃል ኣብ ትግራይ የለን። ውድብ ህወሓት ትበሃል ድማ ብምልእታ ፈሪሳ። ብመን ትህደን ኣላ ኢልዋ ኢንተርፖል ይሃድና ይውዕል ኣሎ። ርእያ መፅአ ኢሉ ተዛሪቡ ኣለኩም ኣብ ዩትዩብ ማለት። መን? ናትናኤል ኣስመላሽ። ካብኡ ንሕና ዋ ማለት በቲ ሽዑ ግዜ ሃዲንካ እንድሕር ደኣ ክትበፅሖ ኣይትኽእልን ናትናኤል ኣስመላሽ እምበር ሓሲኻ ምበልክዎ። ግን ከይድካ ኣበይ ኢኻ እሞ ከምኡ ትብሎ? ምስቲ ዝነበረ ፍርሒ፣ ምስቲ ዘሎ ማእሰርቲ ገለገለ ሱቕ ኢኻ ትብል፣ ተዓዚብካ ሲካ ትግረም ኢኻ። ድሓር ሕጂ ኣነ ሓቀኛ ኢሉ ተኾርዒቱ ከምዚ ኢሉ ሚድያ ክዛረብ እንተሎ ማለት እዩ። እዚኣ ሕጂ ትኽክል ኢልዋ። ተረግረግ ኣቢሉሉ ኣረጋይ ሓጎስ ከዓ ነጊርዎ ልክዑ። ዋላ ኣረጋይ ሓጎስ ይሕሱ ይሃሉ ሓቂ ይኹን ይሃሉ ኣይፈልጦም እንዲ እዚኦም ክልቲኦም። ናትናኤል ኣስመላሽ ከም ዝሓሰቦ ግን ብዓይነይ ስለ ዝረኣኹ። ናትናኤል ኣስመላሽ ዓዲምካ ዝመጽእ ለውጢ የለን። ሓደ ኦሮሞ፣ ኦሮሞ እዩ ሓዉ። ሓደ ሶማልያ፣ ሓደ ቤንሻንጉል፣ እቲ ናይ ኩሉሉ ሰብ እዩ ብቐንዱ ሓዉ። ኣብ ኤርትራ ተመጺና ግን ናይ ዜግነት ፖለቲካ እዩ ዘለና። ከበሳን ቆላን ዝበሃል የለን። ትግርኛ፣ ትግረ፣ ኩናማ፣ ሕዳርብ ዝበሃል የለን። ኩሉ ብዛዕባ ኤርትራ ሓስብ፣ ንኤርትራ ኸኣ ተጠሚሩ ይስዋእ ይውፈ። ናይ ሓድነት ፖለቲካ ናይ ዜግነት ፖለቲካ እዩ። ወዲ መታሕት ኣስመራ መጺኡ የመሓድር፣ ወዲ ከበሳ ኣብ ሳሕል ከይዱ ይነብር፣ የመሓድር፣ ይሓርስ፣ ይነግድ፣ ይወፍር፣ ወታደር ኮይኑ ኣብ ኩሉ ኩርናዓት ናይ ኤርትራ ይዋጋእ፣ ይስለፍ፣ ይስዋእ። ገርም። ሕጂ ከዓ ወዲ ትግራይ መፂኡ ይመርሕ፣ ይምረፅ ማለት እዩ። ተመሪፁ እውን የመሓድር እውን ነይሩ እዩ። ንሳ ኢኹም ረሲዕኹማ ነይርኩም። ኤኒወይስ፣ ናይ ሎማዓንቲ ቪድዮ ብጣዕሚ ብጣዕሚ ኣገሪሞምና እዮም። ገለገሊኦም ኣስሒቖምና፣ ተዓዚብናዮም፣ ኩሉ ነገር ኣሎ። እቲ ሓሶት ከም ሓሶቱ ንሕና ኣብ ዘዘለናዮ ጠጠው ንበል። ዓለመ መላእኽቲ ተባኢሶም ድሕሪ ምፍጣር ፈጣሪ ምስ ፈጠሮም ሲ መላእኽቲ ብምልኦም ተባኢሶም። እንታይ እዩ ዝብል ነይሩ ከዓ? ሳጥናኤል ዝበሃል ናይ መላእኽቲ ሓለቓ ነይሩ፣ ኣነ እየ ፈጢረኩም ስለ ዝበሎም እዩ እቲ ሽግር ተፈጢሩ ነይሩ። ሓደ ገብርኤል ዝበሃል ከዓ ኣሎ ኣብታ ማእኸል። ንሱ ከዓ እንታይ ኢሉ? ኣብ ዘዘለናዮ ንጽናዕ ክሳብ ፈጣሪና ንፈልጥ። እታ ሓቂ ክሳብ ትመጽእ ኣብ ዘዘለኻዮ ድነይ። እዚኣ እታ ናይ ሎማዓንቲ መልእኽቲ እያ። ልዋም ቅነ ክኾነልኩም እየ ዝምነ። ሽደን ሪኣክትስ ዋን ላይክ፣ ሳብስክራይብ፣ ኮሜንት ኤንድ ሼር ምግባር ኣይትረስዑ። ደሕና ቀንዩታ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።